ጋይስ፣ እስጢፎን እኮ የምር አያትየው በደንብ አድርገው ነው እኮ የመረቁት። ትኩስ ትኩሱን ይስጥህ፣ ያላረረ፣ ያልበለዘ፣ ያልጠቆረ። ጽቡቕ ነው። ትንሽ ድቃስ ንስእን ኣለን እንጂ። እና ምን አዲስ ነገር አለ? ሓድሽ ነገር ደኣ ብዙሕ መለዋል። ውጤት ነው። እሺ፣ እናት። እሺ፣ ቆይ ግን እዛኛው ጋር መባዛት ነው መካፈል ነበር የነበረበት? ኧረ ጋሽ፣ ቆይ፣ አልገባሽም። ኧረ ጋሽ፣ ሂድ ግባ፣ ተመለስ፣ ቶሎ። ግን ይርስዕዮ። እርሳስ መግዘና ፋዘራ። ጊሓት ጊሓት ድየ ገዘልካ? ትማሊ ዶ ገዚአልካ ሓድሽ እርሳስ? ትኩዕላ። እሺ፣ እዚኦም ካልኦትን ክሬና ሰናይ ምክትታል። እሺ፣ እሺ። ሰላም ሰላም ክቡራት ተኸታተልትና፣ እንኳዕ ብደሓን መጻኹም እንዳልኩ፣ ናብዚ ፍቕሪ ዝኾነ ቻናል፣ እዚ ቅድሚ ቪድዮ ምጅማርና ነቲ ቻናልና ሓደሽቲ ዝኾንኩም ሰባት ሳብስክራይብ፣ ሸር፣ ላይክ ብምግባር ድጋፍኩም ኣይፈለየና። ሌትስ ጎ። ይህንን ቪዲዮ ብለህ ለቀቅ። እንዳ ገሬ ይቆደድድ። ኣንታ ገሬ ኢልካ ንዓና ብጅኻ። ጽብቕቲ ኩርናዕ እኮ ረኺብና። ጽብቕቲ ኩርናዕ። ኣንታ ገሬ ማዕረ ንዓና እንዶ ብጅኻ። ብዛ ኣንጉል እኮ ኣቕሪብና ኢና። ጽብቕቲ ኩርናዕ መዕረፊ ረኺበ እኒኹ። ጽብቕቲ። ገሬ በስመ ኣብ። እንታይ ኻ ስእሊ ከም ሳል እግርኻ ኣብኡ ትሰቅል? ንዓናይ። ናበይ ኢና? መጨረሻ ዘይፍለጥ፣ መጨረሻ ዘይፍለጥ። ናብዚና፣ ናብዚ ኣቲና፣ መጺና፣ ናልከ ክንደይ መንገዲ መጺና እኮ ኢና። በዛ ኣንጎላ እያ በቃ፣ ስእልካ ምኻድ ኣይትኽእልን። ክንደይ ኣንጎላ ሓሊፍና፣ ክንደይ ኣንጎላ ሓሊፍና፣ ክንደይ ሃይልና ክንሰርሕ። ዋ፣ ክንደይ ኣንጎላ እኮ ኢና ሓሊፍና፣ ዋ። ተረዳእታ ኮንክቲ። ከምዚ ልክ ደቂ ዓድና ይርእዩና። በጊዕ ክሸጥ ዝመጸ፣ ደርሆ ክሸጥ ዝመጸ፣ ክሸጥ ዝመጸ ይርእየና። ከምዚ ልክ፣ ኣይ፣ ንታሽሞ ነገር ክዳን ጌርኪ፣ ኣይ ጥዑይ መንገዲ መረጽኪ። እካ መንገዲ ጥራይ። ኣንተ ገሬ? ሓልፈና ኣሎ። እንታይ ሓልፈካ ኣሎ ወዲ እስኻ? ሓመድ፣ ሓመድ ሓልፈና ኣሎ። ቅርሺ፣ ክንደይ ዶ ክሸጥ ነይረ ኮይነ? ዋይ። ስጋኺ። ገሬ ማዕረ ደሓን። ተረዳዲእና ምስ ኣነ ክሽፍነልካ እየ። ንዓናይ እሞ ሕጂ። ናበይ ኢና? ጋብዘካ እኮ እየ። ኣቲ ረጋዕት። ክትጋብዝ እንዳ እዚ ኩሉ መንገዲ ካብ ተምጽንስ፣ ኣብቲ ድኳን እየ ብዙሕ ነገራት። ካብኡ እየ ትጋብዝኒ። እንመጋገብ። ሕዚ ናብራ ከዓ ከቢድ እኒኦ። ኣታ ገሬ ማዕረይ፣ ኣነ ዝጋብዘካ ኣብ ድኳንካ የለን እየ ዝብለካ ዘለኹ። ስለዚ ንዓናይ ሱቕ ኢልካ ንዓናይ። ሱቕ ኢለስ ከመይ ገይረ ክኸድ? ብዕራይ ድየ ሱቕ ኢለ እናተጎተትኩ? ብዕራይ ዲኻ? ውይ፣ ብዕራይ ምሓሸ ገሬ ሓወይ ካባኻ። ንዓናይ በቃ ኣጆኻ። ስምዒ ርግኣት። ናይ መጨረሽታ እያ እዚኣ ብስሩ። ስጋብ ቦቕ እሺ ብለኪ ኣለኹ፣ ምንም ንሕስያ ኣይገብረልክን ድሕሪ ሕዚ ብስሩ። ቦግ ኣቢለ እተን ክልተ ክዳንኪ እየ ክድብርየልኪ ብስሩ። ናይ መጨረሻ እያ። ኣብ ድኳንካ የለን ኢልኪ፣ ብደገ ዘሎ መቸስ ትፈልጦ ኣለኹ እየ ብወግዒ። ስቕ ኢልኪ ዝኾነ ዘይኮነ ናብ ዘይፈልጦ ቦታ ወሲድኪ ኣብሊዕኺ ኣስቲኺ ኣልኮላዊ መስተ ነገር ኣስቲኺ እሞ ኣስቤዛ ኣብ ዝኸበረሉ፣ ሽጉርቲ ኣብ ዝኸበረሉ፣ ኮሚደረ ኣብ ዝኸበረሉ ዘመን፣ ስቕ ኢልኪ ኣስቲኺ ኣብሊዕኽስ ክሽውዶ እየ ንገብሩ ህይወት ኢልኪ፣ ኢልካ ተንኮሳዊ ነገር ዓይነት ተሓሲብኪ ቀጢለን ማሕበር መናእሰይ ትግራይ ከይደ ዝኸሰኪ። ማሕበር መናእሰይ። ግደፍ፣ ግደፍ ደሓን፣ ግደፍ። ኣይ፣ ናሕሰልክን። ግደፍ እዮ፣ ደሓን። ናይ ከም ትወስድንስ ነብሰይ ነገረኒ እዩ። ኣታ ገሬ ሓወይ፣ ኣነ ከምታት ነገር ኣይሓሰብኩን፣ ጸጽቡቕ ኣይሓስበ ዘለኹ። ስለዚ ጽቡቐይ ነገር ፋሕ ከይበለ ከሎ ስኢልካ ንዓና። ጽቡቕ ኢልክኒ እዎ፣ ኢኺ። ማዕረ። ዋ። እዎ፣ ዝያዳ ንዓና። ናይ መጨረሻ እያ። ውይ፣ ገሬ ወይ ንዓና ምስ መጨረሻ እያ። ገሬ። እስቲ እንዳቐጸልና ቤተሰብ። ሲሰርኻስ ትገርም እያ ኮይና ኣለካ ኣለኹ። ትገርም እያ ኮይና። ኣነ ምስ ብስትረ ቀሊ ይፈልጥ ዕረፍ ምሳይ። ቆሙን ግዛዕ ትክክል። ስቀ ሙድንዮን ቃ ትመሮም እንታይ እያ? ጸልእ። ዕረፉ፣ ዕረፉ። ሸብ ጸልእ ኣለካ ኣለኹ፣ ሸብ ጸልእ። ዕረፉ፣ ዕረፉ የለኩም ኣለኹ ኣነ ማለት እዩ። ብሲስተር ቀሊ ይፈልጥ ዕረፉ። ሲስተር ከቐልዲ ትፈልጥ እየ። ሰላማት። ማሚ ትጽውዓካ ኣላ። ዝጸቕቃ ጭማዒ። ስልክ ክቦ መሕደጊ ኣንበይተዋይ። ብስተር ቀሊ ይፈልጥ ኢለካ ኣለኹ ድዮም? ዋ፣ እታ ደሞ ኢለካ እያ። ዕረፍ ሞደ ኢለካ ኣለኹ፣ ዓንቶ ዕረፍ ኢልካ ድዮም? ዋ፣ ዕረፍ ደሞ። ዕረፍ እንታይ ኢለካ? ዕረፍ ብኣቡነ ኣረጋዊ። ብኣቡነ ኣረጋዊ። ዕረፍ ብማርያም። ብማርያም። ትነግረላ እኮ እያ። ኡፍ፣ ብመድሃኒኣለም በይዛኹም ሕደሩ። ብመድሃኒኣለም። ኣድሓንካን ብሮ። ሰበይቲ ሂባቶም እያ። ባይዘ ወዳትማ ኣጓላ ንምንታይ ኢና ከም ንኾን ኣይርደኒ፣ ግን በቃ ደስ ኣይብለናን። ኣብ ሓፍትኻ ክበጽሕ ዘሎ ስምዒት ይፍለይ። ንምንታይ ምዃኑ ጥያቄ እዩ ንባዕለይ። እስቲ እንዳቐጸልና ቤተሰብ ሓሳብኩም ብላ ኮመንት እንዳቐመጥኩም። ሓደ ምስኪን መንእሰይ ልጓል ክላሱ ይፎትያ እሞ፣ ፍቕረኛ ይኹን እሞ ድሕሪ ዝተወሰነ ዓመት ክንምርዖ ገለ ይብላ። እሺ። ካብኡ እንታይ ትብሎ እሳ፣ ኣነ ምስ ድኻ ክምርዖ ይደሊ ገለ ኢላ ነጺጋቶ ትኸድ። ካብኡ እሳ ምስ ሃፍታም ኮንትራክተር ትምርዖ ማለት እዩ። ምስ ተመርዐየት፣ ድሕሪ ብጣዕሚ ብዙሕ ዓመታት ይጋነዩ፣ ኣብ ዕዳጋ ይጋነዩ ክልቲኦም። እሳ ምስ ሰብኣያ እሱ በይኑ። ካብኡ ሰብኣያ ደንጊጹ ከይዱ፣ "ሰላም፣ ሃመይ እኒኤኻ?" ገለ ኢሉ ሰላም ይብሎ። ካብኡ እንታይ ትብሎ እታ ሰበይቱ፣ "ኣበይ ትፈልጦ?" ገለ ትብሎና፣ "ልዞም ልሰርሖም ለለኹ ፎቓት በዓልናዮም እሱ እዩ" ገለ ኢሉ፣ ልዙ ቀደም ልነጸገቶ ፍቕረኛ የሪኣ ማለት እዩ። እና ዝተናዓቐ ሓደ መዓልቲ ዋጋ እኒአዎ እዩ። በተለይ እቶም ሓዳር ትገብር ኣለኹም ኸዚ ብገንዘብ ብሃፍቲ ተመዛዚንና ይኾንና ክንኣቲ ለለና። እቲ ልቢ እዩ ለዓበየ፣ እቲ ፍቕሪ እዩ ለዓበየ። ሓዳር ክሰምር ተኾይኑ ለለ ኣብ ልቢ ተኾይኑ መሰረቱ እዩ። ሰበይነን ዓቕ ደቂ እኖ ሓደ መዓልቲ ምልዓሉ ይቆርየ። በተለይ ብወረቐት፣ ወረቐት ጠንኪርኻ ተሰሪሕኻ ልመጽእ ተራ ነገር ስለ ዝኾነ ኩለና ይንመዛዘን ብኡ ደቂ እኖ። ይመቸይኹም፣ ተተመቺኩም ሼር ግበርዎ፣ ሪፖስት ግበሩ፣ ፎሎው ለይገበርኹም ለፎሎው ግበሩ። ብእውነት ትኽክል እዩ። ገንዘብ ጠፋእ መጻእ ነገር እዩና ንዝሓልፍ ነገር ኣይንመዛዘን። እስቲ እንዳቐጸልና ቤተሰብ ሓሳብኩም ብሎ ኮመንት እንዳቐመጥኩም። መሸትካ። ጽፍርያ ትሰርሕ ኣላ። ወሊልካ የለታ እቲ ገዛ? እዋ፣ ኣይወለሉ። እንታይ ዲኻ ኾንካ ዘወልወልካዮ? ዋይ፣ ዋይ፣ እሺ፣ ኾን ውለል። ሃንለኻ። ኩለን ወዳዲእኻየን ትጸንሐኒ፣ እሺ፣ ሕራይ፣ እሺ፣ ዋይ። ኣነስ ወደይ፣ ስርዓት። እና ሴታ ሴት። ትገብሮ፣ ዋይ፣ ዘይሓልፈለይ። ተበርሀይ። ወይ፣ ወይ። ኣታ ሰብኣይስ ሓዊ ሓዊ ተጨኑ ኣለዎ እምበር፣ እስኻ ድስቲ ድስቲ ክትጨኑ። ዋይ፣ እሞ ኣታ ኣነስ እንታይ ክገብር ኢኻ ትብለኒ ዘለኻ? ሰብኣይ እንዲኻ። ኣታ ወደይ፣ ወ። እሞ ኣነ ተዝኸውን ነይረ ሰብኣያ፣ ድዕኽ፣ ድዕኽ፣ ድዕኽ ከብላ ነይረ። መስተየ ቡና ክትኸውን ንስኻ። እሞ ሰብኣይ እንዲ ኣነ። ሕጂ ትምጻእ ዶ ከርእየካ? ሲራ ሓደግ። ክትም ክትም ከብላ። ኣታ ሓቅኻ እኳ ኢኻ ግን። ወዳ ኣይተኸ፣ መጽያትልካ ኣላ በል። በል። ደሓን ሕደር። ዋ፣ ቀትሪ እኮ እዩ። ዋ። መሻትካ እያ። ዋ። መሻትካ እያ። ዋ፣ ኣነስ ወደይ። ባይዘ ወዳት ናብ ሰብኣይ ስና ሰብኣይ ክሰርሕ እኒአዎ። ኣብ ናይ ሰይቲ ትልከስከስ ትል ተኾይንካ እማ መንዐቒኻ እዩ። ወድሲ ወዲ ክመስል እኒአዎ። ከም ሓሳብ፣ ከም ናተይ። ናትኩም ሓሳብ ኣብ ኮመንት። እሺ። ኩሎም፣ ኩሎም እንታይ እዮም? ኣነ። ንዓኻ ክትበሃል ኣለኻ። ኣይትፍራ። እንታይ? ታሕቲ ሰፈር ማለት እዩ። ኣይትማር ማለት እዩ። ኣይ፣ ኣይማር እዩ። ኣነ ኸ ኣብዚ ጓል ክላሰይ ግዛዕ ከይመሲልኒ። ኣኽል መስኒ እየ፣ ኣብዚ መሲልኒ። ሃኒጋ፣ ትድረፍ ዶ? ትድረፍ፣ ትድረፍ። ሙዚቃና እዚኣ፣ ሃኒጋ። ሙዚቃና። ጓይላ ሂፕ ሆፕ ይደርፍ ኣለኸን። ወላ ባ፣ ጓይላ ሂፕ ምስ መርከብ። የውፀኽዋ እኒኣ። ኣይጭፈሩ። ጭፈራ፣ ጭፈራ ኺሳራ እዩ። ኸሰር እየ። ፍጥኑ፣ ፍጥኑ፣ ፍጥኑ ኒጋ። ላይፍ ብለይ ንሕና ትሞታ ዶ ኮይና? ላይፍ ብለይ ንሕና ትሞታ ዶ ኮይና? ብለይ ንሕና። ላይፍ ብለይ ንሕና ትሞታ ዶ ኮይና? ኒጋ፣ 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 ኒጋ። ወጪ፣ ወጪ፣ ወጪ። ትርስኺ ራፐር ለ ጓይላ ለባሕሪ ድረፊ። ምስ መርከብ፣ ምስ መርከብ፣ ምስ መርከብ፣ ደቂ ዓበይቲ። ይሞጫ ሮ። ይሞጫ። ክኸድ ደሞ። ክድ፣ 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 ክድ። ፈቒድና፣ ፈቒድና፣ ክድ፣ ክድ። እኪ፣ እኪ። እዞም ታሕቲ ሰፈር ኢለ የግኒኻ? ካልኦት የግኒኺ። ጉዳይ ዲ ኮይኑ? እንታይ? ቅልቅል። እንታይ ቅልቅል? ቅብጠትና ቀለይቲ ማለት እያ። ቅልቅል። ቅልቅል። ኣጥቂጦምካ ዶ ብሮ? ደፍባ፣ ደፍ ሰበይቲ ንዕቕ። እስቲ እንዳቐጸልና ቤተሰብ ሓሳብኩም ላ ኮመንት እንዳቐመጥኩም። እሺ፣ ሙገሳ። ኣያይ፣ ወሪቖ ዶ፣ ወይ ትጽገም፣ ወይ ትጋደ። ኣቱም ጀምዓ። ኣቤት። ደቢርና ኮይኑስ ነንባዕልና እናወፅና ዶ ንመጋጎስ? ጀምር ነራስኻ። ድንቂ። እንክመዝግኑኒ። ብምንታይ? ብጸጋይ። ተልካ በዓል ጸጋይ። ካብ ኩሉ ኣካለይ ዝፈትዎማ ስነይ እናፈጸጋይ። ከይትጸረፍ ባብሮ። ኣነ ደሞ ክትስእ፣ ተስእ፣ ተስእ በቃ። ንስኻ ክትፈቱ። እንክመዝግኑኒ። ብምንታይ? ብእነን በይተይ። እንታይ እኒኤካ በዓል እነን በይተይ? ካብ ኩሉ ነገረይ ደስ ዝብለኒ ኣነ ከዓስ ቁመተይ። ኣሎ። እንኩም ኣዝግንኒ። ብምንታይ? ብእምኒ። እንታይ ኢለካ ብእምኒ? ካብ ኩሉ ኣካላተይስ ጽልመይ ደስ ይብለኒ። ኩላኽን ከይትጽረፋ ዘለክን ነገር እየ ትወፀላኽን። ትሸፋፈና ዘለኽን። ቁመና ይኹን። Una mind no go touch ground. እንኩም ኣዝግንኒ። ብምንታይ? ብዝብኢ። እንታይ ኢለካ ብዝብኢ? ታጤላ በሊዕዋ። ሄሎ። እንታይ ደኣ ኮንኩም? ተስሕቕ ዲኻ ሓሲብካዮ? እወ። ሰሓቁሉ ብሮ። እስቲ እንዳቀጸልና ቤተሰብ ሓሳብኩም ሎ ኮመንት እንዳቀመጥኩም። ጋይስ፣ እስጢፎን እኮ የምር አያትየው በደንብ አድርገው ነው እኮ የመረቁት። እሺ፣ እንታይ ኢሎም መረቕሞ? ያላረረ፣ ትኩስ ትኩስ ያልበለዘ፣ ይስጥህ። ያልጠቆረ ብላ ተብሎ የተመረቀ ሰው ነው። እስቲ ይሄን ቪዲዮን አይተን እንመለስና ከዛ ኮሜንት እናነባለን። እሺ። ታኩሬ ምን አለች? በአደባባይ ቆለጡ እንዲቀጠቀጥ ወስኛለሁ። ያንተ በግ መሰል። እኛን ባትፈራ HIV አትፈራም ወይ? HIV አትፈራም። ጊዜው ከፍቷል አባቴ። እስጢፎ እንደ አርሰናል ታዳጊዎች ላይ ነው አመሰሪው። ይመችሽ አንቺ የድንግሎች ቄራ። የድንግሎች ቄራ። ፈጃቸው እኮ ጋይስ። እስጢፎ ወንዱ ቤት። ወንዱ ቢጤ። እንደኔ ታናሽ እህቱን ሊደብቅ የሮጠ። ኧረ ተው እንጂ። ስልክ መስጠት። እስጢፈን ልግደለው አልግደለው? ስትገድለው ንገረኝ፣ እኔ ኮሜንት አነባለሁ። ግን ይመችሽ እስጢፎ፣ የምር ብቻውን እኮ ማደጎ ቤት በለው። ፊዮናን አሳድጎ ሰጠን። ዋንትያን። ዋንትያን። ያ ደግሞ ማክቤልን ይመችሽ ያ። እስጢፎ ቦነስ ወሪድኩሞ። እስቲ እንዳቀጸልና ቤተሰብ ሓሳብኩም ሎ ኮመንት። እሺ ቤተሰብ፣ ዋርድያ ኣብ እንዳ ኣምሓራይ። እሺ። ሄሎ። ጋሼ። ስራ እንዴት ነው? ስራሕ ጽቡቕ ነው። ጽቡቕ ነው። ትንሽ ድቃስ እንስእናለን እንጂ። ሄሎ። እና ምን አዲስ ነገር አለ? ሓድሽ ነገር ደኣ ብዙሕ መለዋል። ዓይኒ በደንብ ርአዮ እስኪ። ድቃስ የለም። ቁጭ በቃ እንደዚህ እንደማሓድረው። ሄሎ። በቃ እንደዚህ። በትረይ ሕጂ እንደዚህ። እና ባዕልኻ ሓስበ፣ ሓስበ፣ ብትጨምረን። ይሄ እጌ ኢዱ ተጎሮ ካራ ይብልሓል። ሄሎ። ምን አሉኝ? ደሞዙስ ውሕድ ነው። ለምንም ይሆናል ብለህ ታስባለህ? ምንም አይጠቅምም። ሄሎ። ለእኽለ አይሆንም፣ ለክዳን እውን አይሆንም። አልገባኝም። ዋይ፣ ኣይተረደንን እያ። ከዚ ኩሉ ኣይ ዋይ፣ ደሞዝ ይወሰኸኝ ዋይ። ደሞዝ ይወሰኸኝ። ትርዳለይ ዶ ብሮ? ትርዳለይ እስቲ። እስቲ እንዳቀጸልና ቤተሰብ ንስኹም ለ ሓሳብኩም እንዳቐመጥኩም። እሺ፣ ካበይ እያ መጽያትና? ጥራሕ ዝባንኪ ደቂስኪ ትፈልጢ ዶ? ዋይ፣ ሰዲድለይ ዶ? ሰዲድለይ ዶ? ኣረ፣ እንታይ ክገብሮ እሞ እንታይ? ደቂስኪ ትፈልጢ ዶ ኣይትፈልጢ? ኣረ፣ ይፈልጢ። ስሩ፣ ስሩ። ርግኣት ክቆላመጥ ተሎ እንታይ ይኸውን? ርግኣት። ጣዕ ዕልክሙ ትጓለይ። እዚኣስ። ማስቲካ ቀንስያ ሲስተር። ኣንቲ ጓለይ፣ እቲ ማስቲካ እንታይ ዶ በዲልኪ እዩ? ኣፍሪካ ኣየናይ ክፍለ ዓለም ትርከብ? ኣፍሪካ? ኣብ ባዕላ? ኣብ ባዕላ። ኣብ ባዕላ ኣፍሪካ። እሺ። ን5 ሰዓት 18 ደቂቃ ቀሪዎ ክበሃል ተሎስ ክንደይ ሰዓት እዩ? ንሓሙሽተ? ን5 ሰዓት 18 ደቂቃ ቀሪዎ ተሎስ ክንደይ ሰዓት እዩ? ንሓሙሽተ ሲ? ን5 ሰዓት ሲ 18 ደቂቃ ቀሪዎ ተሎስ ክንደይ ሰዓት እዩ? ሓሙሽተ፣ ሽዱሽተ። እስቲ ሓሙሽተስ፣ ን5 ሰዓት ሲ 18 ደቂቃ ቀሪዮ ተሎስ ክንደይ ሰዓት ይኾን? ክንደይ ደቂቃ ቀሪዎ? 4 30 እዩ። ኧረ በጃኺ። ዋ። ኣብ ኩሉ እኮ ዜሮ ኮንክ ሲስተር። እስቲ እንዳቐጸልና ቤተሰብ። ክርእየና ድዩ መፂኡ? ክርእየና። ርኢኻና ዶ? በል ኪድ ሕዚ ተመለስ። ኧረ ፋዘር ተኾንካ ኣነ ጠቕሊለ እየ መፂአ፣ ብስሩ ኣይምለስን። ዋ፣ እንታይ ኮፍ ኢልካ? በቃ እታ ዓዲ ኣይፈተኽዋን ኣነ። ሓሳዊ ለኽዑ። እታ ዓዲ እንድሕር ዘይፈተወትካ ሓቂ ተናገር። ኣታ ፋዘር ዓዲ ማለት ሲ ኣብዚ እዩ። ዋ፣ እንድሕር ከምቲ ኣብ 24 ሰዓት ወጢርና ንሰርሕ ተኾይና ኣብዚ ንምቕያር ይቐልል። ወይ ቅለት! ወይ ቅለት! ኣታ ተወጢርና፣ ኣብዚ ተወጢርና፣ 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 ክንብታኽ ኢልናስ ተወጢርና ክትብል ኣታ? ነጊረካ ኣለኹ፣ ትምለስ ኢኻ፣ ትምለስ ኢኻ። ኣያይ፣ ኣነ ብስሩ ኣይምለስን፣ ወረቐተይ ቀዳዲደ እየ መፂአ። ኣታ ረኢለይ! ኣታ ረኢለይ! ሌላ ተቐዲዱ መፂአ ኣታ! ዋ፣ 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 ዋ! በርሀ ይሙት ትምለሳ ኢኻ። ኣይምለስን። በርሀ ኪዳን ሓወይ ይሙት ክትምለሳ ኢኻ። ታባ ሓፍተይ ትሙት ክትምለሳ ኢኻ። ኣይምለስን። ምቁር ሓወይ ይሙት ክትምለሳ። ዘርማን ዘረው ወዲእኻዮም ዘረው። ክትምለሳ ኢኻ። ዋ፣ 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 ዋ። ኣታ ረኢለይ፣ ኣታ። ኣታ ረኢለይ። ዋ። ኣታ። ዋ። ገዛ ቀጢላ። ክትምለሳ ኢኻ። በርሀ ይሙት ክትምለሳ። ጨጎረይ ትሕምሞ ተመለስ ዳንኤል። እስቲ እንዳቀጸልና። ሶ በዛሬው ርዕሳችን ላይ ጥያቄ ያለው ተማሪ አለ? በዛሬው ርዕሳችን፣ እሺ፣ ምንድን ነው? 256 እንዴት ነው የመጣው? የኔ እናት ጎበዝ ልጅ። እሺ፣ ይኸውልሽ፣ እዚህ ጋር ከራዲካል አወጣ ነው፣ ከዛ እዚህ ጋር አካፈል ነው፣ እዚህ ጋር አባዛ ነው፣ ቀጥታ ምን መጣ? 256። ጎበዝ ነሽ አንቺ። ቲቸር፣ እኔ አራተኛው አልገባኝም። አንተ ቆርቆንዳ ካትራስ፣ ይሄ ሁሉ ሰዓት ስለፈለፈ የነበረው ለአንተ አይደለ? አምስት ማርክ ነው የቀነስኩት። አምስት ማርክ። እኔም ግን አራተኛው አልገባኝም። የኔ እናት፣ እኔ ልሳቀቅ። አልገባሽም? አራተኛው ምንም ችግር የለም። አስጠኛለሽ ቤትሽ? ቤት የለም አይደለ? ቤት እየመጣሁ አስጠናሻለሁ። እሺ? የአራተኛው ይኸውልሽ፣ ከሁለተኛው ላይ ድራይቭ ሆኖ ስኩዌር ሲደረግ የመጣ ውጤት ነው። እሺ? የኔ እናት። እሺ፣ ቆይ ግን እዛኛው ጋር መባዛት ነው መካፈል ነበር የነበረበት? አልገባሽም? ሂድ ግባ። ተመለስ። 19,000 ማርክ ቀንሼብሃለሁ። ቲቸር መጠየቅ ይቻላል? ምንድን ነው የኔ እናት? ምንድን ነው ያልገባሽ? የትኛው? የመጨረሻው ነው? 10ኛው? 10ኛው ይኸውልሽ፣ ኢን ቲሪ የተማርናቸው ነገሮች አሉ አይደለ? ስኩዌር ሲደረጉ የኤክስ ቫልዩ አለ፣ የዋይ ቫልዩ አለ። ከምዚ ዓይነት መምህር ለኒ፣ እ? እስቲ ጋይስ ኮመንት ላይ ጸሓፉልኝ። ከምዚ ዓይነት መምህር እኒ፣ እ? ወይ ጉድ። እስቲ እንዳቐጸልና፣ ቤስት ሰበይተይ። እሺ። ወይ፣ መዝሙር ተስኻ፣ ኣታ ስዕዶ ጎማ፣ መን እያ እዚኣ? እዚኣማ እዛ ቤስት ሰበይተይ እያ። ዋይ፣ ቤስት ሰበይታ፣ ቤስት ዓርከይ ትብል። ቤስት ዓርከይ ትብል። ቤስት ሰበይተይ እያ። ከምኡ ዝበሃል ነይሩ ድዩ ኸዚ? ኣሃ፣ ማለትስ እዛ ታሕቲ ሰፈር ኣላ፣ እዛ ኖርማል ሰበይቲ እያ። እዛ ባዕዳ ንኹን ቋላ ምሳይ ግን ሃነፋ። ሳርሽ ኢላ፣ ንእስ ዝበለት ሰበይቲ እያ። እዚኣ ግን እዛ ቤስት ትበሃል ሰበይቲ እያ። ውጻእ ርኩስ መንፈስ ዝብለካ ውጻእ። ሓቁ እዩ፣ ውጻእ። ዝሓዘካ ሰይጣን ውጻእ። እሺ፣ እንዳቐጸልና ቤተሰብ። ኣንታ በርሀ፣ በርሀ። እዛ ሰበይትኻ ኣባይ ትወልድ እንድያ። ኣንታ ወረ ገና ከይተወለደ ክስታይ ደስ ኢልኒ፣ ክስታይ ደስ ኢልኒ እናበለትማ ናብ ከባቢ 300,000 ወዲኣ። 300,000። ውይ፣ ኣታ ዝስ ብኻ ቆሪካ። እወ። ንስኻ ደኣ ንውላድ ዘይተዓደልካ፣ ሓሳድ። የለን እንዳ ውላድ ዝበሃል ኣይትረኽብ። ምስ መን ኢኻ እታ? ምሳኻ። ዋይ በርሀ፣ በል ስማዕ፣ ሰበይትኻ ጥንስቲ ኣይኮነትን። እ? እወ። ዳስ ኸረ ረብሽኒ ምሰለትኒ፣ ጨርቂ መሊእ ክሸውት እየ ኢለያ። እንታይ ኢኻ ትብል እንታ? ክንደይ ገይራ እኒኣ ጥንስቲ እየ ካብ ትብለካ። ሕዚ ዳ ከባቢ ሓደ ዓመት ገይራ እኒኣ። ሓደ ዓመት። በሃም፣ ደጓል። ሰበይትኻ ሓርማዝ ድያ ዓመት ሙሉእ ትጠንስ? ኣታ ኣነ ዳ ምሁር ቆልዓ ዶ ኾን ይወፀለይ ኢለ እንዲ። ኣንታ እዚ ኩሉ ዘውፃእክዎ ቅርሽስ ንጨርቂ እዩ? ኣይዞኻ ደሓን። ፈጣሪ ኸኣ ግርህነትካ ሪኡ፣ እቲ ጨርቂ ናብ ቡቲክ ክልውጠልካ ይኾን። ሓሳድ። ካሊእ ትምነ የለን። እስቲ እንዳቐጸልና ቤተሰብ። ላቭ ኣብ ሰማይ። እሺ። ሕናቕ። ይምርዖ እኮ ኣይኮንካን ትብል ዘለኻ። እንታይ ኮነ ኢልካ? እንታይ ነፊሕካ? እንታይ ከረኺበ? መን ከ ዝረኸበ ኣለዉ ዝዓዲ? ፋዘር፣ ስማዕ እንዶ። እንታይ ኣለዎ ሕዚ ላይክ ምግባር እንታይ ችግር እኒኦ? ፎሎ ምግባር እንታይ ችግር እኒኦ? ሪፖስት፣ ሸር ምግባር እንታይ ችግር እኒኦ? ነዛ ቀይሕ ንቕ ተበልዋስ እንታይ ይኾን ሕዚ? እንታይ ኢኻ እሞ ኾንካ? ሕጂስ ኣብዚ ከምኡ ስለ ዘይገበርካስ ዓዲ እግዚኣብሔር ከይድካስ እንታይ ኢኻ ትረክብ? ዘይፈለጥካ እኮ ኢኻ ፋዘር። ኣብዚ ሰሙን ዝሞተ ዲያጎ ጆታ ዝተባህለ ተጫዋታይ ኩዕሾ እግሪ። ጆታ? እወ። እንታይ እዩ እንታ ዝጥዕም? ቅድሚ ምማቱ 2 ሚልዮን ፎሎወር ነይርዎ። 2 ሚልዮን? ምስ ሞተ ኸ 4 ሚልዮን ፎሎወር። ኣድህነ በስመ ኣብ ወወልድ ወመንፈስ ቅዱስ። ኣታ ሞቱ ድዮም ዝደልዩ ነይሮም? እንታይ ፈሊጠ? እሞ ሕጂ ንስኻ ተሓኒቅካ ከይድካ ኡስ ኣፍቂድካ ኢልካ ክትመጽእ እቶም ናትካስ ሃበኒ ዲኻ ክትብሎ? እንታይ ከምኡ ክብሎ ዳ? ኣብኡ ከይደ ባ ላይፍ ክኣቱ። ታማትሎ ደሊኻ? ደቂ ዓበይቲ። ባይዘወይ ትኽክል እዩ። ኣነ እኮ ሓደ ሓደ ግዜ ግርም ይብለኒ እዩ። ሰብ ምስ ሞተሲ ፎሎወርስ ይጭምር፣ ላይክ ይጭምር፣ ለይጭምር የለንና። ብህይወት እንዳለዉ እስቲ ኣባራትዑና እና ኣባራትዑና። ምስ ሞተሲ ምንም ልገብረሉ ተኣምር የለን እኮ። ኦረዲ እቲ ሰብ ሞይቱ እዩ በቃ። 1000 ኾነ 2000 ኾነ ንዕኡ ለውጢ ዝፈጥረሉ ተኣምር የለንና። እስቲ እንዳሃለና በርደግ ኣብሉና። እስቲ እንዳቐጸልና ቤተሰብ። እሺ፣ ወለድኻ ኣምጽእ ትበሃል ተለኻ ኣብ ቤት ትምህርቲ ኢሉ ኸንዝዋ። እስቲ እንዳቐጸልና እሺ። ቆልዓ ይመሃረለይ ኢለ ኣለኹ። ኣሲ ስርዓት ጌርካ ትመሃር። ተመላለስታት እንኳ መምህርካ እኳ ከመይ ኢላ ትመላለስካ? ዊ፣ ስገን ርስዐ። እርሳስ መግዘና ፋዘራ። ጊሓት ጊሓት ድየ ገዘልካ? ትማል ዶ ገዚአልካ ሓድሽ እርሳስ? ይኩዕላ። ንበል ነዚ። እዛ ወንበር። ወንበርካ ታገር ኣለ። ላዕሊ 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 ኩልኩስ ድፍን ይበልኩ ድያ? እሺ። ኳማ ሽኩዕላ። ኣታ 25 ዓመቱ ዶ? ኣመርዕና ዶ መፋዘሪ? ዝወደይ ለቢሙለይ። ኣፍቂረ ስገነይ። መን እያ እሳ? ሚስ ትገርፈን ተላ ግዛዕማ። ቀትምስጥ የለ ኣፍቂረ ክሞት። እሞ እዚ ኮሌጅ ለይካ እንታይ መሲልካ? ውጭታት እኒኤካ ተርጢካ። ኣብ ፍቕሪ ተተፈቒዱ ውጭ እኒኦ፣ ግዝዓ እኒኦ። እዎ፣ ክጋብዛ። ኣብ ንቕርሺ ክጋብዛ። ችግር የለካ፣ 100,000 ደከካ። ኣረ ወላ 10 ናይ ጅላት እኮ እኮ እዩ። ባይዞ ንእሽተይ ኣጋኒንኩም እሺ፣ ሃምዚ ደፋር ውላድስ የለን። ያኝ ያክል ከይድኩም፣ ኦቨር ከይድኩም እና እንደዛ ያክል ዝኸድ የለን። እሺ ቤተሰብ፣ ናይ ሎማዓንቲ ቪድዮና እዚ ይመስል ነይሩ። ብኻሊእ ቪድዮ እስካዕ ንራኸብ፣ በብዘለኹም ይመችኹም። እና እዚ ቪድዮ እዚ ተተመቺኩም ሳብስክራይብ ምግባር ኣይትረስዑ። ቻው፣ ይመችኹም ደቂ ዓበይቲ። ሸር፣ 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 ኣሰይ፣ ሸር፣ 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 ላይክ።